ሕሰብ እሞ ስቕ ኢልካ ሕሰብ። እዚ ሰብ እዚ በዘራርባኻ ኣብ ቦርታኻ ጎል ከም ተእቱ ጌርካ። ኩላ ልግባ ኢልክ በልያ ትዛሕሊ። ጅጂ ሓወይ፣ ሓንሳብ እሞ ስቕ ኢልካ ሕሰብ። እዚ ሰብ እዚ በዘራርባኻ እዩ ኣብ ቦርታኻ ጎል ከም ተእቱ ጌርካ። ኖ፣ ኣብዚ በዘራርባኻ ከምቲ ዘዕለልካ እንታይ። ኦኬ። ሽዑ ንዑ እዩ እቲ ሓረ፣ ሓረ፣ ሓረ። ኣታ ጂጂ፣ እታ ርእስኻ ክንደይ ክትለምጽ እያ ወደይ? ርእሲ ብልያርዶ? እመነኒ፣ ክጥቀመልካ ስለ ደልየ ምስኡ የላ። ኦ፣ ቤላ ወደይ። ኦይ፣ ብልያርዶ ለማጽ ድያ? ኣይኮነን፣ ጸፋይ ሓሳ። ለሚጽ ክነግረካ እየ። ለሚጽ፣ ቦሊንግ። ቦሊንግ። ተኸቢብ ምሽ ኣሎ እቲ ቦሊንግ። ልምጽምጽ ዝብል። ካሌብ? በስመ ኣብ ወልድ መንፈስ ቅዱስ። ኣቲ ከምዚኣ ጌርኪ ፍሬም ክትኣትዊ ኸዳ። ኣብ ሙድ ኣትያሳ ፍሬም ኣትያ። ቀስ ባባ በሊ። ቀስ በሊ እንዶ በላ፣ በቃ ባሞ ገለ ግደፋ፣ ቀስ ቀስ በሊ። ሞባ፣ ቀስ ሓንሳብ፣ ቀስ ሞባ በሊ፣ ቀስ ሞባ በሊ። ኣበይ ኣሎ ካሌብ? ቀስ ሞባ በሊ። ቀስ መልቦ ብኣኻ ስራዮ። ቀስ ሞባ በሊ፣ ቴልካ ክትብላ ኢኻ። ሩታ፣ ቀስ ባ እሞ በሊ። ሩታ፣ ቀስ ባ እሞ በሊ። ሩታ፣ ቀስ ባ በሊ፣ ቀስ ባ። ኣታ ወተት ዝልወካ ደኣ ተኾንኪ ኣይትወልዕን። ኣታ ወተት ዝልወካ ደኣ ሓላው እሱር ገይረካ ኣለኹ። ሃላ ኦባሕ ኦፋፍ። ኦባሕ ዓፋፍ። ኦባሕ። ኦባሕ ዓፋፍ። ኦባሕ ዓፋፍ። ስታር ፊልም ፕሮዳክሽን ዝተፈላለዩ ዓይነት ፊልምታት፣ ቪድዮ ክሊፕ፣ ቃለ መሕትት፣ መርዓ፣ ሕጸ፣ ጥምቀት፣ ካልኦት ዝተፈላለዩ ኣጋጣሚታትን ውሕሉላትን ምኩራትን ሰብ ሞያ ተወዲኡ ኣብ ሓጺር ግዜ ኣብ ኢድ ዓማዊል ይበጽሕ። መዓስ እዚ ጥራይ፣ ካብ ዝተፈላለዩ ክፍለ ዓለማት ተሳኢሉ ንዝመጻና እውን ኤዲት ጌርና ኣብ ሓጺር ግዜ ከነረክበኩም ንኽእል። ኣድራሻና ኣዲስ ኣበባ፣ ቁጽሪ ቴሌፎን 09 13 38 80 20 ወይ ድማ 09 02 01 43 45። ኢሜይል toklomdan@gmail.com ወይ ድማ stardebas@gmail.com። ብደሓን ምጹ። ዝፈስስ ናፍቆት ኣለኒ። ሰናይት፣ እስከ ኣነስ፣ እንታይ እስከ ኮይንኪ ስምዕኒ፣ ካብቲ ካንሸሎ ኢደ ሰብ ድያ ገለ ሒዛትኪ፣ ናንጸርጸርኪ ትወጽላ ኣላ። እ? ነጸላ ጌርኪ። ኣይ፣ ከምኡ ኣይኮነን። እንታይ እያ፣ እንታይ እያ? ሓዘን ድያ ረኺባ? ካብቲ ካንሸሎ ወጺኣ እታ ጓል ሒዛታ ኣትያ? እንዴ፣ ኣነስ ከምዚ ኢደ ሰብ ዝሓዛ ከምዚኣ ትብል ነይራ። ሓዘን ኣይመሰለታን። ናይ ሓዘን ፍሉይ እንዴ? ከምኡ ዝሓዛ መሲልና ንኻ እንታይ ኮይና ገለ ኢለ። ኣይ፣ ኣይኮነን። ግን እቲ ኖ፣ ቶማስ መጺኡ ክእትዋ ከሎ ሽዑ ተረዲኣ ማለት ድዩ? እው፣ ስሒተ ኣለኹ ማለት፣ ነጢረ ኣለኹ ማለት እዩ ኣነ። እስከ በል ሕራይ። ኣነ ኸኣ ሰማን ከመይ ገይራ ኣምጺኣቶ ደኣ ተነጊራ ድያ? ኣብኡስ ከመይ? ማለትሲ መጀመርያ እንድሕር ተረዲእካ እሞ ኸኣ ዘዕበየትካ ሓትነኻ ሞይታ ክትበሃል ከለኻስ እሞ ኸኣ ማስ ከቢድ እዩ። ሕጂ ማስ ምንፋጥ ኣይኮነን ካልእ ከማን ትገብር። እወ፣ ነፊጽክ እንዲ ከም ነፈጽክ እኮ ነጊረኪ ቀዲመ፣ ሕጂ ነገር እንዲኾንክን ነፊጽኪ ወጺኺ ሒዛትኪ ገለ። ግን ኣብ ውሽጥኺ ከመይ ተሰሚዕኪ? ናይ ብሓቂ ሓዘን ዶ ተሰሚዕኪ? እወ፣ ሓቂ ዘረባ ብፍላይ እታ ኣብ ካልኣይ ሲን ናይ ካልኣይ ፓርት ማለት እዩ። እታ ጽሕፈት እንዳንበብኳ ከለኹስ በቃ ብኽያት መጸኒ ነይሩ። ብዘይ ዝኾነ ነገር ማለት እዩ። እወይ ነቢዩ ነብስክን። እወይ በዲልክን ነቢይ። በይነይ እንድየ እሞ ገዲፋትኒ። ሰብ እኮ ዘየድለይ። እታ ሲንስ እንድዒ ከባድ። እዋ፣ ከባድ ስለ ዝኾነት ወደይ ካብ ሓዘን ናብ ኢደ ሰብ ኣስጊራትኒ ጸኒሓ ንዓይ። ማዕረ ክንደይ ኣንጸባሪቕክዮ ክገልጻ ስለ ደለኹ እየ ኣነ። ማስ ደስ ኢላትኒ እያ ምሽ? እንድዒ፣ ናይ ሓዘን ኣነስ ኣብቲኣ ስራሕ ክስታይካ ከምዚ ኮይንካ ተዝብለንስ ናይ ሓዘን ኩርሚ ኢለ ወይ ሰፋሕ ኢለ ምበኸኹ ወይ ገለ ምገበርኩ። ብጣዕሚ ጽብቕቲ። ስለ ዝፈተኽዋ እየ ኣምጺኣያ። ግን ናትኪ ዘጋጠመኪ ካልእ እንተሎ እስከ ንገርኒ። ወይ ኣነስ ብዙሕ እንድዩ ዘሎ ዘጋጠመኒ እኳ ኣይዝክሮን እየ። ሓደ ግዜ ግን፣ ሓደ ግዜ መጺኣ ሕጂ ኸኣ። ንኺድ። ሰላም ማለት እዩ። ከምዚ ኣብ ሕክምና ኣትያ ቅነ ኣውደ ኣመት እዩ ነይሩ ሽዑ። ትዝክሮ? ሽዑ ዓይና ከምዚ ክትነብዕ ስለ ዘለዋ ዝበዝሐ ግዜ ክንሰርሕ ከለና ማለት እዩ፣ ብተፈጥሮ ዝነብዕ ኣሎ፣ ዘይክእል ከኣ ኣሎ። ኣጋጣሚ ክትነብዕ መታን ኢልና እዚ ቬንተላተር ገይርላ ጆኒ። ሕጂ ክትበኪ ምስ በኸየት ማርማራ ቢልዋ። ሕጂ ሓቂ ዘረባ መጀመርያ እዩ፣ ብጣዕሚ እያ ንፍዕቲ። መጀመርያ ስለ ዝኾነት እዩ ከቢድዋ። እቲ ቬንተላተር ማርማር ምስ ኣበላ ትዛረቦ ይጠፊእዋ። እንታይ ኢኻ ትብል? እዋ! እዋ! ሰላም እያ ኣጆኺ። እዋ! እዋ! ኣንተ ጆኒ! እዚኣ ብፍላይ ኣይርስዕን። እስከ እቲኣ ዲያሎግ ከ እንታይ ነይራ ትኸውን? ምስቲ ትብሎ ዘላን ምስቲ ዲያሎግ ነተኣሳሰራ እንታይ ነይራ ትኸውን? ቁሩብ። ፓንታይ ነይራ። እ? እዋ፣ ምስ ብኸያት ትኸይዳ። እዋ! ሕጂ ተዓቢስካያ ጥራያ ትኸውን ማለት እዩ። ብጣዕሚ ጽብቕቲ። ሄኖክ ታረቀ። እስከ ገለ በለና። ገለ። ገለ ድገመለይ። ገለ። ሰለስተ ግዜ እስከ። እንታይ ክብለካ? ገለ። ካብ ስውር ስፌት ዘጋጠመካ በል። እንታይ እሞ፣ እንደ ኣብ ስውር ስፌትስ ናብ ስራሕ ድወፈርካሉ ሰዓትስ ዳርጋ ሙሉእ መዓልቲ ኢኻ ትሳቐ ትውዕል። ሕጂስ እንታይ እሞ፣ ካብቲ ደስሕቕስ ዘይስሕቕ ንገረኒ እንተልካ ጥራሕ ክነግረካ ዝኽእል። ዳርጋ ብምሉእ ህይወትና ሙሉስ ዳርጋ መስሓቕ ክንስሕቕ ኢና ንውዕል ሙሉእ መዓልቲ። ካብኡ ተበዚሕካ፣ ኣብ ህይወት ሕጂ ሰሓቕ፣ ብጣዕሚ እዩ ተደላይ። ኣጋጣሚታት ድማ፣ ምሽ ሽግራት ከጋጥም ከለዎ ሓደ ስራሕ ክግለጽ ኣለዎ። ምኽንያቱ ማዕረ ክንደይ፣ ኣብቲ ስራሕ ጻዕሪ ሓሊፉ ማዕረ ክንደይ መስዋእቲ ጌርኩም ድማ ክፍለጥ ስለ ዘለዎ፣ ወላ እቲ ደየስሕቕ እስከ ክሕዝን ኣለዎ ትብሎ ንተዓዘብቲ፣ ከምዚ ሕሊፍናዮ ትብሎ ንገረና። እንታይ እሞ፣ ኣብ ስእሊ ብዙሕ እዩ ዘጋጥመካ። እንዳሓሰብካዮ ነገር ከም ዘይሓሰብካዮ ይኾነልካ ሓደ ሓደ ግዜ። ኣብዚ ዓዲ ቦታ መስኣሊ ብጣዕሚ ኢኻ ትሽገር ገለ። ብዙሕ ነገራት ሽግር ኣሎ። በቲ ኸኣ ኣብ ነንሕድካ እውን ፍቕሪ ስለ ዘሎ፣ ምንም ማዕዳ ሰሓቕ እንዳተላገጽካ ገለ ስለ ትሓልፎ፣ ናይ ስውር ስፌት ብፍሉይ የስሕቕ እዩ ኢለ ፈልየ ዝረኣኹ ነገር የለን። ዳርጋ ብምሉእ ህይወትናስ እንዳሰሓቕና ኢና ንሕልፎ ጆን ዓርከይ። ብጣዕሚ ጽቡቕ። ንዝመጽእ ስራሓትኩም ድማ ኣነ ኩሉ ሰሓቕ ክኾነልኩም እምነ። ንተዓዘብትና እውን ካብዚ ዘላቶ ስውር ነገር ናብ ሰሓቕን ሓጎስን፣ ብዙሕ ነገር ሒዛ ትመጽእ ፊልም ትግበረልና። ኣሜን። ዓወት እምነየልኩም። ኣሜን ዝዓርከይ። ሕቶታት ኣለዋና ንውልቀ ሰባት ዝተዳለዋ፣ ናበን ክሰግር። ሰናይት። እው፣ እቲኣ ማይክሮፎን ካብ ጥቓ ክትሓልፍ ጸኒሓ። ኣይገርም። ይገርም። እሺ። እስከ ሰናይት፣ ንዘቢብ ከመይ ኢኺ ትርእያ? ዋይ፣ እዛ ሕቶ እኮ ቅርብ ክብድ ኢለ። ዘቢብ፣ ጽብቕቲ ካራክተር እያ፣ ከም ካራክተር፣ ከምዚ ዕዋላ ኮይና ትስምዓካ እሞ፣ ግን ከኣ ፈቃር እያ። ድኽነታ ክትኣሊ ክትብል፣ ከምዚ ነብሳ ኣጥፊኣ ገንዘብ ክተምጽእ ኢላ እያ እዚ ኩሉ ሽግር ትረኽቦ። ኣብ መወዳእታ ከኣ ሓዋ ኮይኑ ትጸንሕ ማለት እዩ፣ ዘይሓሰበቶ። ግን ዘቢብ ከም ካራክተርሲ በቃ እንታይ ክገልጻ ይክእል? ተደንግጸኪ ዶ? ትፈትውያ ዶ? እወ፣ ብጣዕሚ እየ ድፈትዋ። ድሕሪ ኣስመራ ዝሰራሕክዎ ስራሓት ኣብዛ ዓድስ ብፍሉይ ድሪኣ ካራክተርስ እሳ እያ። እንቋዕ ደስ በለካ በሊ። እሺ፣ thank you። ኣብኣ ኮላ ከይረሳዕኩዋ፣ ብብዙሕ ሰብ፣ መጸኒ እዩ፣ ግን ኣብዚኣ መደብ እዚኣ ኣነ ብፍሉይ ክዛረበላ ዝደሊ ማለት እዩ። ጆን ፍትው እንታይ ኢልኒ? ምስ ሓተትክዎ፣ ሰናይሲ ኣነ ብጣዕሚ እየ ድሕጎሰላ። ኣብ ግዜኣ ብጣዕሚ እያ ተኽብር። ኣብ ግዜኣ ዘለዋ ተገዳስነት ብጣዕሚ ፍሉይ እዩ። ብሓፈሻ ካብቲ ስራሕ ወጻእሲ፣ ስራሕኺ፣ ብጣዕሚ እዩ ዘድንቐኪ። ግን ጽቕጥ ኣቢለ ሓትኮስ ኣብ ግዜኣ ከመይ እያ ኢለ። ምኽንያቱ ቅድሚ ሕጂ እውን ምሳይ ሰሪሕኺ ርእየኪ ነይረ። ሰብ ባህርያቱ ስለ ዘለዎ ተለዊጥኪ ከይትኾኒ ክሓተልኪ ኣለኒ። ንኸምዚ መደብ ክጽውዓኪ ከለኹ። ካብ ምንታይ እዩ እቲ ኩሉ ተገዳስነት ኣብ ግዜ ክትበጽሒ ዝገበረኪ? ሓቂ ዘረባ፣ ብጣዕሚ ድፈትዎ። ኣርቲስት ምዃንስ ብጣዕሚ ድፈትዎ። ቁሩብ ሕጂ ምሻሎ፣ ብፍላይ ጆኒ ከድንቆ ዝደሊ ኣብ ሰዓተይ፣ እታ ሰዓተይ ዝበለኒ ሰዓተይ ይመጽኦ እንዴ፣ ክኸይድ ተልዮ ከኣ ኣብ ግዜ ስለ ድሰደኒ ግድን ኣብ ሰዓትካ ትመጽእ ኣለካ። ንዘኽብረካ ሰብ ግድን ኢኻ ኣብ ሰዓት ክትከዶ ዘለካ። ሓደ ግዜ ኣብ ካልእ ስራሓት ክትሰርሕ ከለኻ ንኽልተ ሲን ክትብል ሙሉእ መዓልቲ ኢኻ ትውዕል። እሞ ኸኣ ኣዲስ ኣበባ ሕሰቦ፣ ሙሉእ መዓልቲ ውዒልካ ደኺምካ፣ ዋላ ገጽካ ዋላ ተደምሲስካ ኢኻ ትምለስ። ኣብ ናይ ጆኒ ግን ኣብ ሰዓትካ እዩ ደምጸካ፣ ምስ ሙድካ ከለኻ ኸኣ ሰሪሕካ ገዛኻ ትኸይድ። ስለዚ ምስቲ ስራሕ ፍቕሪ ስለ ዘለኒ ግድን ኣብ ሰዓተይ ክመጽእ። ኣብቲ ተወሳኺ ናይ ፍቕርኺ ድማ ጆን ፍሉይ ተራ ኣለዎ ማለት እዩ። ብጣዕሚ። ተዋሳእትኻ ከምኡ ጌርካ ተኸባኺብካ ፍቕሪ ምሕዳርካ ብጣዕሚ መስግነካ። ቀጽለሉ እየ ዝብለካ። ዋሕ፣ ኣለኻን የለኻን ከረጋግጽ ኢለ እየ። ዋ፣ ኣንታ ዝወዲ፣ እንታ ከምኡ ጌርካ ኣይጠምተኒ እንዶ። እንታይ እዩ? ኣብ ስእሊ ይኮንካን ዘለኻ፣ ኣብ ላይፍ ህይወት ኢኻ። ኦኬ፣ ረሲዐ ጸኒሐ። ከምዚ ኢልካ ጠሚትካ፣ ገለ ውዲት ከይተኣልመለይ ኢለ እየ። ሕራይ። ካሌብ። ካሌብ፣ ከም ሽም፣ ከመይ ትሪኣ? ከም ሽም ብጣዕሚ እየ ዝፈትዋ። እሺ፣ ከም ካራክተርከ? ከም ካራክተር እውን ነቲ ካሌብ ዝበሃል ካራክተር ኣነ ብጣዕሚ እየ ዝፈትዎ። ካብ ደገ ውፅእ ኢለ ግን ካሌብ ክሪኦ ከለኹ ብጣዕሚ እየ ዝፀልኦ። ሕጂ ኣብ ሄኖክ ኮንካ ንካሌብ ክትሪኦ ከለኻ እንታይ ስምዒታት ዝስምዓካ? ኩሉ ሰብ፣ ኣነ ሕጂ ኣብ ገዛይ ኮፍ ኢለ ክሪኣ ከለኹ ኣብ ጎነይ ኮይኖም ዝርእይዋ፣ እንታይ እዩ ሕጂ ኸ? ማለት ፍሉይ ለውጢ ኢኻ ርኢኻ። ካብቲ መጀመርታ ትሰርሖ ዝነበርካን እስካዕ ኣብዚ መወዳእታ ፍሉይ ለውጢ ኣነ ርእየልካ እየ። ኣብ ኣክትኻ ይኹን ኣብ ካልእ ማለት እዩ። እምቧ፣ እዚ ወድስ ኣብ ፓርቲ ፓርትስ ገጹ እናተለዋወጠ ክንደይ ከ ክፍርሓካ መዓት እዩ፣ ክንደይ ክትንኩል እዩ። ቧ፣ ኣሳቒዎም እምበር ገለ ዝብሉ ሰባት ሰሚዐ ኣነ። ንስኻ ኸ ኮፍ ኢልካ ንካሌብ ክትሪኦ ከለኻ እንታይ ትብሎ ትኸውን? ሓቂ ዘረባ፣ ከም ካሌብ ዓይነት ሰብ ኣብ ዙርያኻ ከሉ ከቢድ እዩ ብጣዕሚ። ኣሸጋሪ ሰብ እዩ። ግን ከም ካራክተር ኣነ ክሪኦ ከለኹ ብጣዕሚ እየ ዝፈትዎ፣ ነቲ ካራክተር ከዓ ብጣዕሚ እየ ዘፍቅሮ። ሕጂ ኣብ ዙርያይሲ ሄኖክ ድዩ ዘሎ ካሌብ? ኣጆኻ ዝዓርኪ ሄኖክ እዩ ዘሎ። ተመስገን፣ ተመስገን። ሓቀይ ዘቢብ ኣፍቃሪትካ ኮይና እያ ትሰርሕ። ያ፣ እዋ፣ ኣብቲ መጀመርያ። እዋ። ስጋዕ መወዳእታ ከም ኣፍቀርቲ ኮይንኩም ትኸዱ ነይርኩም። ያ። ካባኻ እውን ጠኒሳ፣ ኣብ መወዳእታ እውን ሓፍትኻ ኮይና ጸኒሓ። እዚ ኣብ ሪል ላይፍ ኣቲኻ ክትሪኦ ከለኻ ከቢድ እዩ። ንዓኻ እንታይ ይስምዓካ? ከምዚ ኣብ ሓቀኛ ህይወት ከምኡ ከጋጥም ብጣዕሚ ከቢድ እዩ። ምሻሉ እንታይ፣ ንሕና ደቂ ሰባት ኣብ ህይወትና ከምኡ ዓይነት ኣጋጣሚ ከጋጥመና ከሎ ክንጻወሮ ይንኽእል ኢና ዝብል ኣነ ኣተሓሳስባ ኣለኒ። ካሌብ ኮይንካ ኸ ከመይ ተቐቢልካዮ? ወላ እቲ ካሌብ ጨካን ይኹን ገለ ደኣ እምበር፣ ሓደ ጨካን እኳ ኣብ ሰብ እዩ ጨካን እምበር ኣብ ነብሱ እኳ ጨካን ኣይኮነን። ኣብ ነብሱ ምስ መጸ እዩ እኳ ክጻወር ዘይክእል ነገራት። ተጻዊርካዮ ዶ ከቢድካ? እዚኣ ንደራሲ እንድያ ትምልከት ነይራ። ኣብ መወዳእታ ከመይ ተዛዚማ ሲዝን 2? ብጣዕሚ ጽቡቕ። ከምዚ ምሻሉ ደስ ዝብል ኣወዳድኣ ገለ ካሌብ፣ ኩሉ ነገራታ። ካሌብ፣ እዚ ዛንታ ምስ ሰማዕካዮ ኣበይ ንስኻስ ናትካ ሙድ ከመይ ነይሩ ኣብዚ ዛንታ? በቲ ሓደ ሓሪቐ፣ በቲ ሓደ ኸኣ እንኳዕ ናይ ኢዱ ረኸበ ኢለ። ዶ? እዎ። ሕራይ ካሌብ ሓወይ። ጆን ፍትዊ ማይክሮፎን ሒዙ ኣሎ። ሓዘለይ ይሰርሓል። ሕጂ ጆን ዶ ክብለካ ጂጂ? ጆኒ፣ ሕራይ። ንጂጂ ካራክተር ከም ካራክተር ክትሃንጾ ከለኻ ንነብስኻ ባዕልካ ኢኻ ሒዝካዮ። ጂጂ ስለ ድመስል ዲኻ ኣብቲ ካራክተር ላይፍ ህይወትካ ከምኡ ስለ ዝኾነ ድዩ? ወይ ድማ እቲ ባህሪ ድርሰት ናብኡ መሪሕካ ኣይኮነን ሰብ ስኢንካ ኢኻ እቲ ካራክተር ባዕልካ ሒዝካዮ? እስኪ ኣብርህ ኣቢልካ ንገረኒ። ከነጽረልካ ዶ? ባህሪ ድርሰት ድዩ ንዓኻ ከም ጂጂ ኢኻ ትቐውም ትኽእል ናትካ ካራክተር ኢሉ ሃኒጽካ ኣብቲ ጽሑፍካ፣ ወላስ ንስኻ ጂጂ እየ ኣነ፣ ጂጂ እየ ድመስል ላይፍ ህይወተይ፣ በቃ ገጸይ ነብሰይ እናረኣኹ እየ ሰሪሐዮ ኢልካ ገለ ከምቲ ባህሪ ድርሰት ዝብሎ ሕልናኻ ድማ ኣፍቂድልካ ኢኻ ኣቲኻዮ፣ ወይ ሰብ ስኢንካ ኢኻ ድማ እቲ ካራክተር ባዕልካ ሒዝካዮ? ኣይ፣ ከመይ መሲላትካ፣ መጀመርታ ክጽሕፎ ከለኹ ንድኾነ ሰብ ማች ክትገብር ትኽእል እያ ኢለ ሓሲበ። እቶም ደምጽኦም ሰባት ወላ እቲ ኣብ ከባቢየይ ዘሎ ግን ንጂጂ ማች ድገብረለይ ሰብ ስኢነ። ኣብ መጠረሽታ ብዙሕ ሮል ኣይነበሮን ንጂጂ። ብዙሕ ቀጻሊ ከምዚ ሕጂ ኣብ ሲዝን 2 ዝነበረ ከምኡ ኣይኮነን ነይሩ ኣብ ሲዝን 1። ደሓን እስከ እዚ ምስቲ ስራሕ ገለመለ እዚኣ ንእሽተይ ኣነ ክሕዘሎም እየ። እዚኣ ከዓ ቁሩብ ማች ምሳይ ትገብር ትኸውን እያ ኢለ እምበር ባህሪ ገለ ከምኡ ኣይንሰማማዕን ኢና። ኣብ ስራሕ ከመይ ረኺብካዮ ነብስኻ? ማለት ድሕሪ ካሜራ ኮይንካ ዳይሬክት ትገብር ጸኒሕካ፣ ኣብ ተዋስኦ ዓለም ኣቲኻ ንስኻ ንነብስኻ እሞ ኸኣ ዳይሬክቲንግ ቦታ ጎልጎል ባዶ ገዲፍካዮ ወይስ ሓጋዚ ነይርካ እዩ? ንጂጂስ ብጣዕሚ ኢኻ ኣንጸባሪቕካዮ። ማለት ክዛረብ ከሎ ሕጂስ እሞ ኣነስ ከም ዝተገበርኩስ ከምዚ ዶ ኸውን ገለ ማለት ከምዚ ተለማሚድካ ነዊሕ ግዜ ሒዝካ ዝኣተኻዮ እዩ ዝመስል። ከመይ ዳይሬክተር ነይርካ ዶ ንነብስኻ? እቶም መሳርሕተይ ዳይሬክተራት እዮም። ባዕሎም? ያ። ኩሎም ካሜራማን ይኹን ገለመለ ፈልጡ። ጂጂስ ከም ዝተትውስኸላ፣ ከም ዝተትገብረላ ብሉኒ እዮም። ግን ክጽሕፎ ከለኹ ኣነ ከም ካሌብ፣ ከም ኩሎም፣ ከም በዓል ዘቢብ፣ ሩታ ከምኡ ገይረ ዝጽሕፎ። ነቲ ጂጂ ከም ሓደ ፋራ፣ ሎቁማጽ ገለ ገይረ ጽሕፎ። ልክዕ ተሰሪሑ ክሪኦ ከለኹ ግን ወላ ኣነ ፈትዎ እየ። እቲ ባህሪ ይኮንኩን ድብለካ ኣለኹ። ትዋሳስኡ፣ እቲ ትገብሮ ኣክሽናት ገለ መለ ገለ እፈትዎ ብጣዕሚ። እንታይ ኢኻ ትገብር እሞ? ኣዕሩኽተይ ሳላ መርመርቲ ድኮኑ፣ ኣነ ከመይ ጌርካ ንሰብ ተላፋልፎ ጽቡቅ ጌረ እየ ድፈልጥ። ከርእየካ እየ። ኣነ ያሬድ ውዒላቶ እንተ ደኣ ኮይና እዚ ጉዳይ ይሁዳ ኢለ ክጸርፋ እየ ኣነ። እሱም ሳያንስባት ነው። ኣብ ምንታይ እሞ ጥሚጠያ? ኣብ እግራ፣ ኣብዚ ብርካ፣ ኣብዚ ሕቖኣ፣ በዚ ክሳዳ። ጂጂ! ብላክ ማጂክ ፒል ኦፍ ማስክ ካብ ናይ ተፈጥሮ ኦርጋኒክ ፍሩታታትን ዘይትን ንገጽና ዝተሰርሐ ማስክ ኮይኑ፣ ካብ ኬሚካላት ነጻ እዩ። ሓንሳብ ኣብ ሰሙን ን30 ደቂቕ ንገብሮ። ካብ ቪታሚን ኢ፣ ኣናናስ፣ ካብ ናይ ሻምብቆ ፈሓም፣ ኣዝማሪኖ፣ ኮኮናትን ተሰርሐ እዩ። ጥቕምታት ኣጎር ብላክ ማጂክ ፒል ኦፍ ማስክ ኦርጋኒክ ንዝተበላሸወ ቆርበት ገጽና፣ ናይ ገጽ ዕንፍሩር ተለና፣ ቆርበት ገጽና ዝፍሕሹ፣ ዝነቅጽን ቅብኣት ዝበዝሖ እንተኾይኑ፣ ማዳ እንተለና፣ ናይ ዕንፍሩር በሰላ እንተለናን ፍሕሹውን ወላህላህ ዝብል ሓድሽ ቆርበት ይህልወና ማለት እዩ። ኣጎር ብላክ ማጂክ ፒል ኦፍ ማስክ፣ ፒል ኦፍ ማስክ። ፍቶይ፣ ብላይፍ ስለ ዝፈልጠካ ድማ ኣብ ስክሪን ክርእየካ ከለኹስ፣ ባ፣ ጆን ዓርከይ ደኣ ተፈቲኑ እየ ገለ ኢለ። ብጣዕሚ ቀጽሎ። እሺ። ናብ ሜላት እያ። እዚ ሕቶ ንስኻ ዲኻ ኣዳሊኻዮ? እንድዒ እንታይ ደኣ እዚ ማይክሮፎን ከይበልክዋ፣ እታ ሕቶ ናብኣ ከላ ሂብካዮ ፈይጥካዮ ድየንስ? ኣራይ። ሜላት፣ ኣብ ዝበዝሕ ስራሕ ናይ ጆን ፍትዊ ኣብ ሶርስ ፌት ማለት እዩ፣ ዋላ ካልእ ስራሕቱ፣ ስክሪፕት ኣብ ወረቐት ምስ ጸሓፎ ናብ ሞባይል ድዩ ናብ ኮምፒውተር ተዝግርሉስ በዓልኪ ኢኺ። ሕራይ። ትኽክል ካብ ኮነ፣ ኣብ 15 ክፋል ናይ ናትኪ ካራክተር ንደገ ሰዶ ነይሩ። ካብ ኣዲስ ኣበባ ኣውፂኡስ ናብ ደገ ትሰዳ ነይሩ። ንስኺ ድማ እናፀሓፍኪ፣ ሪቫይዝ እናገበርኪ፣ እናንበብኪ ትኸዲ ስለ ዝነበርኪ፣ ኦሬዲስ ካብቲያ ስራሕ እስካብ ተሰናበትክስ ርኢኽያ። ሽዑ ንክልተ መዓልቲ ሙሉእ ተኾራሪኹም ጆን። ሓቂ ድዩ? ኖ፣ ኣይኮነን። ማለት፣ ኣነ እንደ ድፅሕፎ እቲ ስክሪፕት ኣብ ሞባይል ወይ ኣብ ላፕቶፕ ገለስ ኣነ ድፅሕፎ እቲ ስክሪፕት ማለት እዩ። ምስ ረኣኽዎ እታ ሩታ ትበሃል ካራክተር ከምቲ ዝበልኩኻ ብጣዕሚ እየ ድፈትዋ። ሕጅስ፣ ከመይ ማለት እዩ ኣብ ሲዝን 3ስ ኣይትቕጽልን እያ ማለት ድዩ እታ ሩታ ገለ ኢለስ ሓቲተዮ። እዋ፣ ሓሪቕኪ፣ ሓሪቕኪ ካልእ ኣሎ። ተባኢስኩም ክልተ መዓልቲ መወዳእትኡ ንሱ ሓባቢልኪ በቃ፣ ትቕጽል እያ ሲዝን 3 ኣለዋ ክትቕጽል ኢኺ ከነምጽኣ ኢና ካብ በቃ ገለ። ወረ ግን ዓይሲ ቪዛ ገለ ኤር ቲኬት ትሕግዘኒ ዲኻ ኢለስ ጸገመ የለን ገለ ኢለዮ። ሕጂ ኣብኣ እውን ልክዕ ኣብ ሲዝን 3 ክትመጺ ከም ዝበለክስ ማዕረ መሓለለ ኢኻ ኣቲኺ። ዋ። ከምኣ የላን ግን ከም ዝበልኩኻ እታ ሩታ ትበሃል ካራክተር ብጣዕሚ ስለ ዝፈትዋ ኣብ ሲዝን 3 ከዓ ክሪኣ ስለ ዝደሊ እየ ከምኡ ኢለ ሓቲተዮ። ማለት ሰንቢደ፣ ኣብ መወዳእታ ምስ ኣንበብክዎስ ሩታ ደገ ኣበይ እዩ ኣብ ሲዝን 3ስ ከመይ ጌርና ኢና እሞ ሩታ ካብ ፍትወት ዝተበገሰ ብዙሕ ነገር እንዲ ኮይኑ፣ ካብ ጆን ስለ ዝረኸብኩዋ እዚኣ ሕጂ ከም ሕክያ ገለ ናይ ሩታ ገለ ምጽኤ ገለ መዝሚዘ እየ ዳርጋ ሰዓት ልቡ ትርከብኒ እያ። መወዳእትኡ ግን ረኺበ እየ። እስከ ጆን ገለ በለና ከመይ ነይራ? ከምዚ ዝበለቶ ሜሉ ማለት እዩ። ኣነ እቲ ብወረቐት ዝጸሓፍክዎ ብቢሮ ሜሉ እያ ተስግሮ ናብ ተዋሰእቲ ብኮምፒውተር ተጻሒፉ ሜሉ እያ ትጽሕፎ እቲ ዝጸሓፍ። ሕጂ ኩሉ ግዜ፣ ምሽ ኣብ ናታ፣ ኣብ ናይ ሩታ፣ ኣብ ናተይ ወላ ሓደ ሓደ ግዜ ድኾነ ፋውል ሕማቕ ዘረባ ጂጂ ክዛረብ ከሎ ገለገለ፣ "ዋ፣ ኣታ እንታይ ኢኻ ከምዚ ትብል? ዋ፣ እለያ እዚኣ። ኣታ ንዓይ እንታይ ኢኻ ከምዚ ጌርካዮ?" ገለ ከምኡ ትብል እያ፣ ከምኡ ባህሪ ኣላታ ኣብ ቅድሚያ። እዛ ላስት ከዓ እዛ 15 ዝተዓፀወትላ ሲዝን 2፣ ሩታ ካራክተር፣ እታ ሩታ ትበሃል ካራክተር ንደገ ትኸይድ እያ፣ ከምቲ ዝረኣኹማ ማለት እዩ። ሕጂ ኣነ ስራሕ ውዒለ ሽዑ ኤዲት ዝግበር ነይርኒ። ምስ መፀኹ፣ "ዋ፣ እንታይ ደኣ እዛ ሩታ ኣብ መጠረሻ ንደገ ትኸይድ ኣላ?" "ኣዎ፣ ክትመጽእ እኮ እያ እሞ፣ ከምዚ ከምዚ በጺሓ፣ ሕጂ ክትመጽእ እያ።" "ኖ፣ ኖ፣ ከምቲ ድገበርካዮ ክትገብር ደሊኻ እምበር" ገለ ኢላ ክንደይ ማይ ከተስትያ ሓሲብካ ንስኻ። ማይ ከተስትያ መሲልዋ ነይሩ። ማይ ተስትያ። ከምቲ ዶ ገለ ገለ፣ ዋ፣ ሜላት ተረድእኒ፣ ከምዚ ይኮነን። ኣነ ነዚ ኣምጽኤ ዘለኹ ሓሳብ ናይ ሩታ ንምኻድ ኣብ ሲዝን 3 ሓደ ነገር ክሕግዘኒ ስለ ዝደለኹ እየ። ኖ፣ ኖ፣ እስከ ገለ ክልተ መዓልቲ ገለ በቃ ከምዚ ካብ ክሳድ ንላዕሊ እያ ነይራ እታ ጉዳይ። ሽዑ ድሕሪ ክልተ መዓልቲ ኣምሒላትኒ። ሹር ኣለኹ ድየ? እስከ ጆኒ፣ ሓቂ ከምዘይ ተውፀኒ መሓለለይ። ከምዘይ ተውፀኒ መሓለለይ። ምሒለላ። እንታይ ኢልካ ምሒልካላ? ብማዘር እየ ድምሕል፣ ስጋ ወይኒ ኢለ ምሒለላ። ኣለኺ ከምዚ ከምዚ ኢለ። ወላ ተኸቢድዎ ናይ ቪዛ ይኹን ናይ ኤር ቲኬት ክሕግዘካ እየ። ከነምፅኣ ኢና፣ ክትመፅእ ኣለዋ። ክልተ መዓልቲ ሙሉእ ካብ ክሳድ ላዕሊ ተኸራሪኹም ክትመፅእ ኣለዋ እምበር። እወ፣ ግዴታ ካብ ከብዲ እንቋዕ ኣይኮነ እምበር። እንታይ? ኣራይ። ኣራይ፣ እቲ ሕቶ እውን ናባኹም እያ። ናብኦም እያ። ማይክሮፎን ሕጂ ንክልቲኦም ስለ ዝኾነት፣ ገለ እንተኢሎም እንዳበልካ ሓቂ ከም ነውፅዋ። ካብ ተዓዘብቲ እያ፣ ብዝኾነ ካብ ተዓዘብቲ እያ መፂኣትና እዚኣ ሕቶ እዚኣ። ብዙሕ ሰብሲ እንታይ ይብሎም እዩ ንሜላትን ጆንን? ሰብኣይን ሰበይትን ድዮም? ከመይ እዮም እዚኦምስ ከምኡ ብልዎም? ብዙሓት ሰባት እዮም ማለት እዩ። ናይ ብዙሓት ሕቶ እዩ። ደሓን ኮፍ ኣብል፣ ኣልዕልያ ገለ ይትበላ። ንክልቴኹም እያ እዚኣ፣ ብሓንቲ ሓሳብ ኢኹም ትምልስዋ። ሕጂ እቲኣ መልሲ ንዓይ ደይኮነት፣ ነዚኦም ኣብ ዘለና ደይኮና፣ ንሕና ብሓንሳእ ስለ ዘለና ንፈልጦ ነገር ክህሉ ይኽእል እዩ። ግን ንተዓዛቢ እዚኣ ሕቶ ካብ ተዓዛቢ ስለ ዝመፀት መልሱሎም።